ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 26 ለካቲት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ብኣርእስታት ክፍልም። ፕሬዚደንት ኢሳያስ ኣፈወርቂ ኣብ ታሪኻዊ ቦታታትን ኣብያተ መዘክርን ግብፂ ዑደት ኣካይዱ። ኣብ ዞባ ደቡባዊ ቀይሕ ባሕሪ ብኣጋር ሓካይም ውፅኢታዊ ስራሕ ከም ዝተዓመ ተገሊጹ። ኣብ ንኡስ ዞባ ገልዓሎ ዘመናዊ መፋረዪ ዓሳ ተዋዲዱ። ኣብ ወሽመጥ ቃዛ ስምምዕ ምቁራጽ ተኹሲ ክብጻሕ ዘኽእል ተወሳኺ ዝርርብ ኣብ ቀጠርን ግብፅን ከም ዝካየድ ተሓቢሩ። መንግስቲ ቻይና ንኣበርክቶ ሃገሩ ኣብ ዕብየት ኣህጉራዊ ቁጠባ ንዝጎስን ዘነኣእስን ብኣሜሪካ ዝተዋህበ መግለጺ ነጺግዎ። ኣብ ሰሜናዊ ሸነኽ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውዕዱ 15 ሰባት ተቐቲሎም። ዝርዝር ዜና። ኣብ ሪፓብሊክ ግብፂ ወግዓዊ ምብጻሕ ዝፍጽም ዘሎ ፕሬዚደንት ኢሳያስ ኣፈወርቅን ምስኡ ሓቢሩ ዝተጓዓዘ ልኡኽልን ትማሊ 25 ለካቲት ኣብ ከተማ ካይሮ ኣብ ዝርከብ ታሪኻዊ ቦታታትን ኣብያተ መዘክርን ዑደት ኣካይዱ። ወከልቲ ሚኒስትሪ ዜና ዝለኣኽዎ ጸብጻብ ይስዕብ። ብዕድመ ፕሬዚደንት ዓብዱልፈታሕ ኣልሲሲ ኣብ ግብፂ ናይ ሰለስተ መዓልትታት ወግዓዊ ምብጻሕ ዝፍጽም ዘሎ ፕሬዚደንት ኢሳያስ ኣፈወርቂ ኣብ ከተማ ካይሮ ዝርከብ ታሪኻውን ሃይማኖታውን ኣገዳስነት ዘለዎ ቦታታት፣ ቅርስታትን ኣብያተ መዘክርን በጺሑ። ፕሬዚደንት ኢሳያስ ብሚኒስተር ሃብቲ ማይ ግብፂ ተሰንዩ ዝገበሮ ዑደት ፍቕያ ሰላሓዲን ኣልኣዩቢ፣ ሃገራዊ ቤተ መዘክር ስልጣኔታት ግብፂ፣ ከምኡውን እቲ ዓቢ ቤተ መዘክር ዘጠቓለለ እዩ። ሃገራዊ ቤተ መዘክር ግብፂ ጥንታዊ ኣነባብራ፣ ኣልባሳትን ስልማትን ግብፃውያን፣ ናውቲ ማእቶት፣ ሙምያታትን ካልእን። እቲ ዓቢ ቤተ መዘክር ድማ ኣሽሓት ዓመታት ዝገበረ ንቅድን ጥበብን ህንጻ ጥንታውያን ግብፃውያን ዘርኢ ግዙፍ ዓንድታት፣ ሓወልትታትን ጣዖታትን ዝርከቦ ኮይኑ፣ ኣካየድትን ሞያውያንን ናይ ክልቲኡ ኣብያተ መዘክር ንፕሬዚደንት ኢሳያስን ንሱ ዝመርሖ ልኡኽን ሰፊሕ መግለጺ ሂቦም። ፕሬዚደንት ኢሳያስ ኣፈወርቂ ኣብ ደብተር ርእይቶታት ዓበይቲ ኣጋይሽ ኣብ ዘስፈሮ ርእይቶ ንሰራሕቱን ዓቀብቱን ዮሃና ኢሉ። ፕሬዚደንት ኢሳያስ ኣፈወርቂ ኣብ ቀዳማይ መዓልቲ ዑደቱ ኣብ ቤተ መንግስቲ ኣልእትሓድያ ምስ ፕሬዚደንት ዓብዱልፈታሕ ኣልሲሲ ኣብ ዝገበርዎ ርክብ፣ ኣብ ምምዕባልን ምዕማቑን ክልተኣዊ ዝምድናታትን ምትሕግጋዝን፣ ከምኡ እውን ግጭት ሱዳን፣ ጸጥታ ዞባ ቀይሕ ባሕርን ካልእ ሓባራዊ ኣገዳስነት ዘለዎ ዞባውን ኣህጉራውን ጉዳያትን ምዕባሌታትን ከም እተዘራረቡ ዝዝከር እዩ። ጳውሎስ ነታባይ ምስ ተፈሪ ተኽለ፣ ካይሮ፣ ግብፂ። ኣብ ዞባ ደቡባዊ ቀይሕ ባሕሪ ብኣጋር ሓካይም ዝተዓመ ስራሕ ውፅኢታዊ ከም ዝነበረ ጨንፈር ሚኒስትሪ ጥዕና እቲ ዞባ ብ23 ለካቲት ኣብ ከተማ ዓሰብ ኣብ 2023 ዝተሰላሰለ ዕማም ንምግምጋምን ኣብ መደባት 2024 ንምዝታይን ኣብ ዝገበሮ ኣኼባ ገሊጹ። ሓላፊ ጨንፈር ኣቶ የማነ ጸጋይ ኣብ ዘቕረቦ ጸብጻብ፣ እቲ ዞባ ዘለዎ ጂኦግራፊያዊ ኣቀማምጣን ዝርጋሕን በቲ ሓደ፣ ኣብ ቁሸታት ፋሕ ብዝበለ ኣገባብ ዘሎ መንብሮ ህዝቢ ድማ በቲ ካልእ፣ ካብ ትካላት ጥዕና ርሒቖም ናብ ዝርከቡ ብምንቅስቓስ ዝወሃብ ኣገልግሎት ጥዕና ኣብ ቦትኡ እንከሎ፣ ኣብ ኩለን ዓድታት ኣጋር ሓካይም ብምምዳብ ጥዕና ህዝቢ ንምውሓስ ብዝተገብረ ጻዕሪ ኣብ ዝሓለፈ ዓመት ልዕሊ 8,000 ነበርቲ ጥዕናዊ ኣገልግሎት ከም ዝተዋህበን ህዝቢ ርሑቕ ተጓዒዙ ኣገልግሎት ካብ ምርካብ ከም ዘገላገሎን ኣብሪሁ። ህዝቢ ኣብ ጥዕና ኣጥሪዎ ብዘሎ ንቕሓትን ኣፍልጦን ተጠቃምነቱ ብተዓጻጻፊ ከም ዝዓበየ፣ ኮም ዝመርሖ ሓበራዊ ጽሬት ልዕሊ 97 ሚእታዊት፣ ሸፈነ ክታበት ድማ 95 ሚእታዊት ከም ዝበጽሐ ጠቒሱ፣ ኣብ ኩለን ምምሕዳር ከባቢታት መጸበዪ ነፍሰ ጾራት ንምህናጽ ነበርትን ዘርኣይዎ ንቑሕ ተሳትፎ ብምምጓስ፣ ቁጽሪ ኣብ ትካላት ጥዕናን ክንክንን ቅድመ ሕርሲ ናይ ዝገብራ ኣዴታት ምስ ትካላት ጥዕና ዝሓርሳ ንምትዕርራይ ጻዕሪ ኩሎም ኣካላት ክሕይል ኣዘኻኺሩ። እቲ ኣኼባ ብሓለፍቲ ንኡስ ዞባታትን ኣሃዱታትን ኣብ ተርእዮ ተመሓላለፍትን ዘይተመሓላለፍትን ሕማማት፣ ኣገልግሎት ፋርማሲ፣ ላቦራቶርን ምምዕባል ዓቕሚ ሰብን ምስፋሕ መሳርሒታትን ዝምልከት ጸብጻብ ክቐርብ እንከሎ፣ ብተሳተፍቲ ድማ ሕቶታትን ርእይቶታትን ቀሪቡ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ኣብ መዛዘሚ እቲ ገምጋም ኣብ ዘስምዖ ቃል፣ ኣገልግሎት ጥዕና ብምስፋሕን ብምዝርጋሕን ጥዕና ዜጋታት ንምውሓስ ቀጻሊ ጻዕርታት ከም ዝካየድ ብምግላጽ፣ ጥዕናዊ ሳዕቤናት ዘኸትሉ ጎዳእቲ ልምድታት ንምግታእ ውህደት ኩሉ ኣካል ክዛይድ ጸዊዑ። ኣብ ሓሬና ንኡስ ዞባ ገልዓሎ ቁጠባዊ ኩነታት ነበርቲ ንምምሕያሽ ዘመናዊ መፋረዪ ዓሳ ተዋዲዱ። ብመሰረት ሓበሬታ ኣመሓዳሪ ምምሕዳር ከባቢ ኣቶ ዓብዱ ኢብራሂም፣ እቲ ብቐንዱ መነባብሮ ደቂ ኣንስትዮን ኣረጋውያንን ንኸመሓይሽ ትጽቢት ዝግበረሉ ዘመናዊ መፋረዪ ዓሳ 3 ሜትሮ ኣብ ውሽጢ ባሕሪ ዝተሰረተ ብኮንክሪት ዝተሰርሐ ከም ዝኾነ ክፍለጥ ተኻኢሉ ኣሎ። እቲ መፋረዪ ዓሳ ብምምሕዳር ንዝተለለዩ ወገናት ከም ዝተዓደለ እውን ተሓቢሩ። ኣቶ ዓብዱ ኣብ መወዳእታ፣ እቲ መደብ ዕድላት ስራሕ ኣብ ርእሲ ምፍጣሩ፣ ኣብ ምምሕያሽ መነባብሮ ተጠቀምትን ምርግጋጽ ውሕስነት መግብን ዕዙዝ ኣበርክቶ ከም ዘለዎ ብምጥቃስ፣ ኣብ መጻኢ ብዝሰፍሐ ከም ዝስርሓሉ ገሊጹ። መደበር ፖሊስ ንኡስ ዞባ ዓዲ ዃላ ኣፍልጦ ተምሃሮ ኣብ ሕጊ ብምዕባይ ገበናትን በደላትን ንምክልኻል ኣስተምህሮ ሂቡ። ኣብቲ ካብ 16 ክሳብ 19 ለካቲት ዝተዋህበ ኣስተምህሮ፣ ኣዛዚ መደበር ፖሊስ ናይቲ ንኡስ ዞባ ተለንተ ተስፋልደት ወልደሚካኤል ኣብ ዘቕረቦ ጸብጻብ 2023 መብዛሕትኦም ዝተፈጸሙ በደላትን ገበናትን ሰኣን ኣፍልጦ ሕጊ ዝተፈጸሙ ምንባሮም ገሊጹ። ገበን ኣብ ህይወትን ንብረትን ጉድኣት ዘስዕብ፣ ብባህልን እምነትን ዝተወገዘ ዘይስነ ምግባራዊ ተርእዮ ምዃኑ ዝገለጸ ተለንተ ተስፋልደት፣ ተምሃሮ እሩም ስነ ምግባር ተላቢሶም ኣብ ከባቢኦም ዘጋጥሙ በደላትን ገበናትን ኣብ ምምካት ብንጥፈት ክዋስኡ ኣዘኻኺሮም። ርእሰ መምህር ቤት ትምህርቲ ማእከላይ ደረጃ ራህዋ መምህር ወልደ ምህረት ዑቕባዝጊ ብወገኑ፣ እቲ ኣስተምህሮ ንተምሃሮ ብእወታ ኣብ ምጽላውን ምምእዛንን ኣገዳሲ ተራ ስለ ዘለዎ፣ ብስሩዕን ብዕምቆትን ንኽካየድ ናይ ግዜ ሰሌዳ ክወጻሉ ተማሕጺኑ። ኮሚሽን ባህልን ስፖርትን ኤርትራ ብዲዛይንን ስነ ድምጺ ሲነማ ንሓሙሽተ ኣዋርሕ ከሰልጥኖም ዝጸንሐ፣ ካብ ጉጅለ ባህልታት ሓይልታት ምክልኻልን መንግስታውያን ትካላትን ዝመጹ ሓሙሽተ ደቂ ኣንስትዮ ዝርከብዎም 51 መንእሰያት ብ24 ለካቲት ኣብ ኣስመራ መሪቑ። ኣወሃሃዲት ስልጠና ኣቶ ዮናስ ኣፋድሽን ነቲ ስልጠና ዝሃበት ካብ ሃገረ ኖርወይ ዝመጸት ወይዘሮ ማህሌት ሃብተን ኣብ ዝሃብዎ ቃል፣ እቲ ስልጠና መቐጸልታ ናይቲ ብምውህሃድ ማእከላይ ቤት ጽሕፈት ህግደፍን ሚኒስትሪ ፋይናንስን ሃገራዊ ልምዓትን ዝወሃብ ዝነበረ ኮይኑ፣ ኣብ ታሪኽን ክልሰ ሓሳብን ጥበብን ዲዛይንን ድምጺ ሲነማ ዘተኮረ ምንባሩን፣ ሰልጠንቲ ብመሰረት ብክልሰ ሓሳብ ዝወሰድዎ ስልጠና ብጉጅለታት ተመቓሪሖም ሓጸርቲ ፊልምታት ከም ዘፍረዩ ገሊጾም። ወኪል ሰልጠንቲ ድማ ዝወሰድዎ ስልጠና ኣብቲ ዓውዲ ዝነበሮም ኣፍልጦ ዘበርኽ ምንባሩ ብምብራህ፣ ፍልጠቶም ንምዕባይ ነናብ ትካሎም ተመሊሶም ከይሰልከዩን ከይተሓለሉን ብግብሪ ክሰርሑሉ ምዃኖም ኣረጋጊጾም። ኣብ መዛዘሚ ሰልጠንቲ ዝተዳለወሎም ወረቐት ምስክር፣ ኣብ ትምህርቶም ጸብለል ዝበሉ ድማ ሽልማት ካብ ኢድ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለን ኣቦ ወንበር ሃማመተኤ ኣቶ ሳልሕ ኣሕመዲንን ተቐቢሎም። ኣብቲ ዕለት ብሰልጠንቲ ካብ ዝተዳለዋ ሓጸርቲ ፊልምታት ዝበለጻ ክልተ ንምርኢት ቀሪበን። ሃገራዊት ጋንታ ኤርትራ ኣብ መዛዘሚ መበል 16 ዙር ሩዋንዳ ዘውዲ ቻምፒዮን ደፊኣ። ጋዜጠኛ ስፖርት ተስፋልደት መብራህቱ ተወሳኺ ጸብጻብ ኣለዎ። መበል 16 ዙር ሩዋንዳ ሎሚ ኣብ ከተማ ኪጋሊ ብወግዒ ብዝተዛዘመሉ፣ ሃገራዊት ጋንታ ኤርትራ ብደረጃ ሃገራውያን ጋንታታትን ክለባትን ውድድር ጸብለል ብምባል ዘውዲ ሻምፒዮን ደፊኣ። ሃገራዊት ጋንታ ኤርትራ ኣብዚ ናይ ሎሚ ናይ መወዳእታ መድረኽ ኣቐዲማ ብውልቅን ብጋንታን ንዝሓዘቶም ክብርታት ክትዕቅብ ኢላ እያ ኣትያ። ዋላ እኳ ኣብዚ 73.6 ኪሎ ሜትር ዝሽፍን ዝነበረ መድረኽ ካብ ኤውሮጳውያን ጋንታታት ሓያል ናይ ምሙላቕ ፈተነታት ይካየድ እንተነበረ፣ ሃገራዊት ጋንታ ኤርትራ ግን ንኹሉ ፈተነታት ብምፍሻል ዝሓዘቶ ክብሪ ዓቂባ ወፂኣ ኣላ። ኣብዚ ሻምናይ መድረኽ ኣባል ክለብ ባይክ ኤድ ዳዊት የማነ ሻምናይ ደረጃ ሒዙ ውድድሩ ክዛዝም ከሎ፣ ኣኽሊሉ ሩፋይነ መበል 13፣ ኦሎምፒካዊ ተቐዳዳማይ መርሃዊ ቅዱስ መበል 19፣ መትከል ኢዮብ ከኣ መበል 20 ደረጃ ሒዞም እዮም ውድድሮም ፈጺሞም። በዚ ከኣ ንሸውዓተ መድረኻት ንኽልተ ናይ ክብሪ ማልያታት ናይቲ ውድድር ካብ ዝባኑ ዘየውፅአ ኣኽሊሉ ብ17 ሰዓት 21 ደቂቕን 57 ካልኢትን ብሉጽ መንእሰይ ተቐዳዳማይን ብሉጽ ኣፍሪቃዊ መንእሰይን ብምዃን ብፍሉይ ክደምቕ ክኢሉ ኣሎ። ብፍላይ ኣብ ዝሓለፈ ሰለስተ መድረኻት ብዘርኣዮ ብሉጽ ብቕዓት ካብ ዝተፈላለዩ ወገናት ናእዳ ዝረኸበ ዳዊት ከኣ ናይዚ ውድድር ዝበለጸ ኣፍሪቃዊ ተቐዳዳማይ ኮይኑ ኣብ መድረኽ ደይቡ ኣሎ። ዳዊት ብዘይካዚ ብጫ ማልያ ንምውሳድ ኣብ ዝግበር ዝነበረ ቅልስ ካብ ድሕሪት ተበጊሱ ምስ ቀዳሞት 10 ተቐዳደምቲ ክውድእ ምኽኣሉ ናእዳ ረኺቡ ኣሎ። ኣብ ቀዳሞት መድረኻት መውደቕቲ ዘጋጠሞ ኣባል ሃገራዊት ጋንታ ኤርትራ ናሆም ዘርኣየ እውን ብተመሳሳሊ ኣብ ውድድር ኣንበሳ ዓቐብ ትሽዓተ ደረጃታት ብምሕኳር ታሽዓይ ደረጃ ሒዙ እዩ ጸወትኡ ፈጺሙ ዘሎ። ሃገራዊት ጋንታ ኤርትራ ብ52 ሰዓት 32 ደቂቕን 32 ካልኢትን እያ ካብ 19 ሃገራውያን ጋንታታትን ክለባትን ጸብለል ኢላ ዕውትቲ ናይዚ ውድድር ኮይና ዘላ። ምስ ሃገራዊት ጋንታን ዝተፈላለያ ክለባት ኤውሮጳን ዝወዳደሩ ዘለዉ ኤርትራውያን ተቐዳደምቲ ኣብዚ ውድድር ብዘርኣይዎ ብሉጽ ብቕዓት መዛረቢ ማዕከናት ዜና ስፖርት እዮም ኮይኖም። እዚ ውድድር ብ18 ለካቲት ካብ ዝፍለም ክሳብ እዚ ናይ ሎሚ ናይ መወዳእታ መድረኽ ማልያታት ብሉጽ መንእሰይ ተቐዳዳማይ፣ ብሉጽ ኣፍሪቃዊ መንእሰይን ብሉጽ ኣፍሪቃዊ ተቐዳዳማይን ብዘይካ ብኤርትራውያን ተቐዳደምቲ ብኻልኦት ኣይተለብሳን። ሃገራዊት ጋንታ ኤርትራ ከኣ ምስ ዓበይቲ ኤውሮጳውያን ክለባት ተወዳዲራ ኣብ ቅድሚት ክስራዕ ምኽኣላ ዝለዓለ ኣቓልቦ ረኺባ እያ። ኣብዚ ናይ ሎሚ ናይ መወዳእታ መድረኽ ካብ ዝተፈላለያ ሃገራት ዝመጹ ኤርትራውያን ንዜጋታቶም ኣብ ምድጋፍ ዝተጻወትዎ ተራ ኣብ ዓወት ሃገራዊት ጋንታ ኤርትራ መሪሕ ተራ ከም ዝተጻወተ ካብቲ ቦታ ዝረኸብናዮ ሓበሬታ ኣረዲኡ። ዝኸበርኩም ተኸታተልትና፣ ዝስዕብ ዜናታት ወጻኢ እዩ። ንምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ወሽመጥ ቓዛ ስምምዕ ምቁራጽ ተኹሲ ክብጻሕ ዘኽእል ተወሳኺ ዝርርብ ኣብ ቀጠርን ግብጽን ንምክያድ ኣብ ምርድዳእ ከም ዝተበጽሐ ማዕከናት ዜና ምስቲ ዝካየድ ዘሎ ዝርርብ ቅርበት ኣለዎም ንዝበልኦም ብምጥቃስ ኣጋዊሐን። ኣብዚ ብመንጎኝነት ቀጠር፣ ግብጽን ኣሜሪካን ዝካየድ ዝርርብ ወከልቲ መንግስቲ እስራኤልን ፍልስጤማዊ ምንቅስቓስ ሓማስን ከም ዝሳተፉ ድማ ተሓቢሩ። እቲ መቐጸልታ ናይቲ ኣብ ከተማ ፓሪስ ፈረንሳ ዝተኻየደ ዝርርብ ሰላም ምዃኑ ዝጠቐሱ እቶም ጸብጻባት፣ ግዝያዊ ምቁራጽ ተኹሲ፣ ምልቃቕ ጅሆታትን እሱራትን ከምኡውን ሰብኣዊ ረድኤት ናብ ወሽመጥ ቓዛ ክኣቱ ዝዓለመ ምዃኑ ይግለጽ። ፍልስጤማዊ ምንቅስቓስ ሓማስ ሰራዊት እስራኤል ካብቲ ወሽመጥ ቓዛ ጠቕሊሉ ክወጽእ ከምኡውን ኩሎም ብእስራኤል ተቐይዶም ዘለዉ ፍልስጤማውያን ናጻ ክልቀቑ፣ ብግዱድ ዝተመዛበለ ነባርቲ ወሽመጥ ክምለስ፣ ሰብኣዊ ረድኤት ክኣቱን ዝብል ቅድመ ኩነት ንስምምዕ ምቁራጽ ተኹስን ምልቃቕ ጅሆታትን ከም ዘቕረበ ይፍለጥ። እንተኾነ ግን መንግስቲ እስራኤል እቲ ኣብ ፈለማ ሰሙን ናይ ወርሒ ጥቅምቲ 2023 ዝፈለመ ስርሒት ሓማስ ከይተደምሰሰ ከም ዘየቋርጽ እዩ ኣነጺሩ ዘሎ። በዚ ድማ ህይወት ልዕሊ 29,600 ሰባት ቀዚፉ ዘሎ እስራኤል ኣብ ልዕሊ ወሽመጥ ቓዛ ተካይዶ ዘላ ደብዳብ ኣብ ዝሓጸረ እዋን ደው ክብል ዘሎ ተኽእሎታት ዝተሓተ ምዃኑ እዩ ዝሕበር። መንግስቲ ህዝባዊት ሪፓብሊክ ቻይና ንኣበርክቶ ሃገሩ ኣብ ዕብየት ኣህጉራዊ ቁጠባን ብዙሐ ቁጠባዊ ንግዳዊ ስርዓትን ኣመልኪቱ ብኣሜሪካ ንዝተዋህበ መግለጺ ነጺግዎ። ሚኒስትሪ ንግዲ ቻይና ብ26 ለካቲት ኣብ ዘውጽኦ መግለጺ፣ ቻይና ካብ ኣባላት ኣህጉራዊ ውድብ ንግዲ ማለት WTO ዝዓበየ ቁጠባ ከም እትውንን ሃገር መጠን ንመስርሕ ብዙሐ ቁጠባዊ ንግዳዊ መስርሕ ኣብ ምድጋፍ መሪሕ ተራ ክትጻወት ምጽንሓ ብምጥቃስ፣ ንመትከላት ቅድሚ 20 ዓመታት ዝተጸንበረቶ ውድብ ብምሉእነት ከም እተተግብር ኣረጋጊጹ። እቲ ሚኒስትሪ ኣብ መግለጺኡ፣ ኣብ ምምዕባል ዝርከባ ሃገራት ንብዙሐ ቁጠባዊ ንግዳዊ ስርዓት ክኽተላን ማሕበረ ቁጠባዊ ብልጽግና ከመዝግባን ሃገሩ መሪሕ ኣበርክቶ ትገብር ከም ዘላ ኣረዲኡ። ንማሕበረ ቁጠባዊ ገስጋስ ቻይና ምዕጋት ካብ ቀንዲ ፖሊሲኣ ገይራ ትዓዪ ዘላ ኣሜሪካ፣ ዝተፈላለየ ምስምሳት ብምፍጣር ኣብ ልዕሊ ቻይና ንግዳዊ ማሕንቖታት፣ ወሰኽ መጠን ታሪፍን እገዳታትን ክትውስን ምጽንሓ ይፍለጥ። ቻይና ብወገና ንስጉምቲ ኣሜሪካ ተመጣጣኒ ዝበለቶ መልሰ ግብሪ ክትህበሉ ምጽንሓ ይግለጽ። ዛጊት መንነቶም ዘይተፈልጠ ዕጡቓት ትማሊ 25 ለካቲት ኣብ ሰሜናዊ ሸነኽ ቡርኪና ፋሶ ብዘካየድዎ ሽበራዊ መጥቃዕቲ ብውሑድ 15 በርጌስ ሰባት ከም ዝተቐትሉ ሰብ መዚ እታ ሃገር ሓቢሮም። በቲ ኣብ ቤተ ክርስቲያን ዝተፈጸመ መጥቃዕቲ ካልኦት ሓያሎ ከም ዝቖሰሉ ከምኡውን ንዋታዊ ዕንወት ከም ዝወረደ ተገሊጹ። ሽበራውያን ብብዝሒ ኣብ ዝንቀሳቐስሉ ሰሜናዊ ሸነኽ ቡርኪና ፋሶ ብዝካየድ ተደጋጋሚ መጥቃዕታት ህይወት ብዙሓት ሰባት ከም ዝጠፍአ ይግለጽ። ኣብቲ ከባቢ ካብ 2015 ብዝተኻየደ ሽበራዊ መጥቃዕታት ልዕሊ 17,000 ሰባት ክቕተሉ እንከለዉ፣ ልዕሊ 2 ሚልዮን ከም ዝተመዛበሉ ጸብጻባት የረድኡ። ኣብ ሃገራት ዞባ ምዕራብ ኣፍሪቃ ዝካየድ ዘሎ ሽበራዊ መጥቃዕታት ሳዕቤን ግዳማዊ ወተሃደራዊ ምትእትታው ምዃኑ ናይ ቀረባ ተዓዘብቲ ይጠቕሱ። ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ልዕሊ ኒጀር፣ ማሊ፣ ቡርኪና ፋሶን ጊኒን ኣጽኒዕዎ ንዝጸንሐ እገዳ ከም ዘልዓሎ ኣፍሊጡ። እቲ ስጉምቲ ኣብ መንጎ እቲ ዞባዊ ውድብን እተን ሃገራትን ተፈጢሩ ዘሎ ዘይምቅዳው ብዘተ ንምዕራፍ ተባሂሉ ከም ዝተወስደ እዩ ዝግለጽ ዘሎ። ቁጠባዊ ውድብ ሃገራት ምዕራብ ኣፍሪቃ ዝሓለፈ ዓመት ኣብተን ሃገራት ድሕሪ ዝተኻየደ ዕልዋ መንግስቲ ኣብ ልዕሊአን እገዳ ከም ዝወሰነ ይዝከር። ነቲ ስጉምቲ ዝኾነና ኒጀር፣ ማልን ቡርኪና ፋሶን ኣብ ዝሓለፈ ወርሒ ጥሪ ኣባልነተን ካብቲ ውድብ ከም ዝሰሓባ ይፍለጥ። ውሳነ ሰለስቲአን ሃገራት ኣብ ልዕሊ እቲ ዞባዊ ውድብ ጸቕጢ ፈጢሩ ከም ዘሎ እዮም ናይ ቀረባ ተዓዘብቲ ዝገልጹ። ቁጠባዊ ውድብ ሃገራት ምዕራብ ኣፍሪቃ ኣብተን ሃገራት ንዝተኸስተ ጸገማት ኣብ ክንዲ ምፍታሕ ኣብ ልዕሊአን ተወሳኺ ጸቕጢ ክፈጥር ምጽንሑ እዩ ዝውቀስ። እቲ ቁጠባዊ ውድብ ውህደት ኣባል ሃገራት ንምርግጋጽ ተባሂሉ ኣብ 1975 ከም ዝተመስረተ ጸብጻባት ይሕብሩ። ኲናት ዩክሬን ሳዕቤናት ወተሃደራዊ ምስፍሕፋሕ ኪዳን ሰሜን ኣትላንቲክ ኔቶ ምዃኑ ህዝባዊት ሪፓብሊክ ቻይና ገሊጻ። ኣምባሳደር ህዝባዊት ሪፓብሊክ ቻይና ኣብ ውድብ ሕቡራት ሃገራት ዛንግ ጃን ብ24 ለካቲት ኣብ ኣኼባ ባይቶ ጸጥታ ኣብ ዘስምዖ መደረ፣ እቲ ክልተ ዓመቱ ደፊኑ ዘሎ ኲናት ኔቶ ኣብ ምብራቕ ኤውሮጳ ብዘካየዶ ዘሎ ምስፍሕፋሕ ዝሰዓበ ምዃኑ ኣረዲኡ። እቲ ኲናት ብዘተ ጥራይ ክዓርፍ ከም ዝኽእል ዝገለጸ ኣምባሳደር ዣንግ ጃን፣ እቲ ኪዳን ንውግእ ዝትኹትኹ ምንቅስቓሳት ካብ ምክያድ ክሕየብ ጸዊዑ። ኔቶ ናብቲ ከባቢ ዝገብሮ ዘሎ ምንቅስቓስ ንመላእ ዞባ ምብራቕ ኤውሮጳ ኣብ ጸጥታዊ ቅልውላው ክሸሞ ከም ዝኽእል እዮም ወተሃደራውያን ክኢላታት ዘጠንቅቑ ዘለዉ። ብኣሜሪካ ዝምራሕ ኔቶ ኣብ ኤውሮጳ ጥራይ ዘይኮነ ኣብ ካልእ ከባቢታት ዓለምና እውን ጠንቂ ጸጥታውን ወተሃደራውን ጸገማት ይኸውን ከም ዘሎ ተዓዘብቲ ይገልጹ። ክሊማዊ ነውጺ ንምምካት ዕቱብ ስጉምቲ ምስ ዘይውሰድ ኣብ 2050 ብሰንኪ ክቱር ዋዒ ናይ ዝሞቱ ሰባት ቁጽሪ ብሓሙሽተ ዕጽፊ ክዛይድ ከም ዝኽእል ክኢላታት ኣከባቢ ኣጠንቂቖም። መጠን ዓለማዊ ዋዒ ድሕሪ 20 ዓመታት ብዕጽፊ ክውስኽ ከም ዝኽእል ዝኣመቱ እቶም ክኢላታት፣ ሳዕቤናት ደርቅን ካልእ ባህርያዊ ሓደጋታትን እውን ክብ ክብል ምዃኑ ኣሚቶም ኣለዉ። ብዘይካዚ ነቲ ተርእዮ ንምግታእ ሓባራዊ ስጉምቲ እንተዘይተወሲዱ፣ ዓመታዊ ኣስታት 3% ካብ ጃምላ ዓለማዊ እቶት ክባኽን ከም ዝኽእል ይግለጽ። ብመሰረት ጸብጻባት ሕቡራት ሃገራት፣ ምስ ክሊማዊ ምምዝባል ብዝተኣሳሰር ብደረጃ ዓለም ዓመታዊ ኣስታት ፍርቂ ሚልዮን ሰባት ከም ዝሞቱ ይጥቀስ። ክሊማዊ ነውጺ ንምግታእ ክኽተም ዝጸንሐ ኣህጉራዊ ስምምዓት ትግባሪኡ ኣብ ባይታ ይረአ ከም ዘየለ ይሕበር። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ኣብ ታሪኻዊ ቦታታትን ኣብያተ መዘክርን ግብጺ ዑደት ኣካይዱ። ኣብ ዞባ ደቡባዊ ቀይሕ ባሕሪ ብኣጋር ሓካይም ውጽኢታዊ ስራሕ ከም ዝተዓመ ተገሊጹ። ኣብ ንኡስ ዞባ ገልዓሎ ዘመናዊ መፋረዪ ዓሳ ተዋዲዱ። ኣብ ወሽመጥ ቃዛ ስምምዕ ምቁራጽ ተኹሲ ከብጽሕ ዝኽእል ተወሳኺ ዝርርብ ኣብ ቀጠርን ግብጽን ከም ዝካየድ ተሓቢሩ። መንግስቲ ቻይና ንኣበርክቶ ሃገሩ ኣብ ዕብየት ኣህጉራዊ ቁጠባ ንዝጎስን ዘነኣእስን ብኣሜሪካ ዝተዋህበ መግለጺ ነጺግዎ። ኣብ ሰሜናዊ ሸነኽ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 15 ሰባት ተቐቲሎም። ንሎሚ ሶኒ 26 ለካቲት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ኣብ ሙሎ ደሓን ወዓሉ።